ህዝቢ ትግራይ ኣብ ታሪኹ ገጢምዎ ዘይፈልጥ ሰብ ዘይብል ግፍዕን መከራን ከም ዝተፈፀሞን መንነቱን ህላውኡን ከጥፍኡ ዘራያት ተሓዊስዎ ሕሱም ናብራ እናሕለፈ ከም ዘሎ ኣብ ወፃእ ዝነብሩ ኤርትራውያን ገሊፆም። ኣብ ታሪክ ዓለም ከምዚ ናትካ ውሽጢ ከበባ ኣንጻር ብዙሓት ገጢሙ ዝተደምሰሰ እምበር ዝተዓወተ ህዝቢ የለን እሞ ተሓብን። ግን ከዓ ብሰንኪ ኣረሜነ ጭፍራ ኢሳያስ እቲ ምረት ወፃዓ ፀቢቑ ዝፈልጥ ህዝቢ ኤርትራ ገለ መጋበርያ ወረርቲ ኮይኑ ገለ ብፍርሒ ዓዋሉ ተሸቆሪሩ ክረድኣካ ዘይምኽኣሉ እቲ ክዘርየልካን ክድግፈካን ዝግብኦ ሰራዊት ኤርትራ መላፍንቲ ጸላእ ኮይኑ ኣብ ልዕሌኻ ብትግርኛ ክግለፅን ክትንተንን ዘይክእል ግፍዕን በደልን ምውራዱ ኣብ ክንዲ ምሳኻ ተዓዊቱ ዝኮርዕ ኣብ ቅድሚቲ ኩሉ ዝወረደካ ገበንን ዓመፅን ኣብ ክንድሕነን ፅልእን ፍቕርን ስኒትን ዝብህግ ሕያውነትካን ምቕሉልነትካን ካብ ጅግንነትካ ዝብርኽ ልቦናን ክብረትን ዘለካ ማራኺ ህዝቢ ምዃንካ ዝምስክር እዩ እሞ ኣብ ፅባሕ ዓወትካ ህዝቢ ኤርትራ እውን ቀይዲ ውርደቱ በቲኹ ዮሃና ከም ዝብለካ ርግፀኛ እየ። ሎሚ ኣብዚ እዋን እዚ ህዝቢ ትግራይ ኣብ ድቕድቕ ፀልማት ኣብ ዝርከበሉ እዋን ብኸበባ ብኩናት ብጥሜት ብሕማም ንክሃልቕ ብከባቢኡን ብዓለምን ኣብ ዝተፈርደሉ እዋን ንህዝቢ ትግራይ ኣብ ድቕድቕ ፀልማት ኣብ ዝርከበሉ እዋን እንኳዕ ሓድሽ ዓመት ኣብፀሓካ ኢልካ ንክትዛረብ ብጣዕሚ ኣሸጋሪ እዩ። ህዝቢ ትግራይ ውሕስ ዓወቱ ዝኾነ ሓድነቱ ኣጠናኺሩ ክቕፅልን ንዝበለፀ ዓወት ቃልሱ ክሕይል ከም ዘለዎን ህዝቢ ትግራይን ህዝቢ ኤርትራን ናይ ሓባር ፀላእቶም ብሓባር ክምክቱ ከም ዝግባእ ድማ ፀዊዖም። ፀላእትና ከም ንሰዕሮም ኣይንጠራጥርም። ናይ ሓባር ፀላእት ኣለውና። ናይ ሓባር መፃኢ ዕድላት ኣለና። ሓቢርና ክንቃለስና። ስለዚ ኣጆኹም ኣጆና ኣብ ኩሉ ትገብሮ ንጥፈታት ኣብ ጎንኩም ኣለና ብኩሉ መዳይ። ዋሕስ ዓወትካ ዝኾነ ሓድነትካ ዓቂብካ ክሳብ ሙሉእ ዓወት ቀፅል። ርሑስ ሓድሽ ዓመት ይግበረልካ፣ ሙሉእ ዓወት ይግበረልካ። ኣብዚ ኣምላኽ ዝሓረየልካ መሬት ከም ህዝቢ ምእንቲ ክትነብርን ክትሰርርን ኣምላኽ ነታ ዕለተ ትንሳኤ ዞም ክልተ ህዝብታት ተሎ የምፃእያ። እቲ ናህና ምህላውን ናታትኩም ምህላውን ዘተሓሓዝናዮ ነቲ ናታትኩም ጭንቂ ከም ጭንቅና ነቲ ናታትኩም ቃልሲ ከም ቃልስና ነቲ ናታትኩም ዓወት ከም ዓወትና ነቲ ናታትኩም ራህዋ ከም ራህዋና እወ ነዚ እትዋግእዎ ዘለኹም ኩናት እውን ከም ኩናትና ጌርና እንወስዶ ኣብ መደምደምትኡ ከዓኒ ንሕና እቶም ዘለይቲ ፍትሒ ኤርትራውያን እንታይ ባህልቲ ኢና ንሕና ንስኹም ንስኹም ከዓ ንሕና። ንመላእ ህዝቢ ትግራይን ሰራዊት ትግራይን ድማ 2015 ዓ ምት ዓመተ ሰላም ረህዋን ሙሉእ ዓወትን ክኾነሉ ተመንዮም። ኣብ ውሽጢ ዓዲ ዘለካ ተቓላሳይ ህዝቢ ትግራይ፣ ኣብ ቅድመ ግንባር ብቆራፅነት እትምክዝ ዘለካ ጅግና ሰራዊት ትግራይ፣ ኣብ ወፃኢ እትነብር ዲያስፖራ ትግራይ፣ እንቋዕ ምስ ብስራት ዓወት ንሓድሽ ዓመት ኣብቃዓካ፣ እንቋዕ ሕጎሰካ። ንዓናን ንዓኹምን እንኳዕ ርሑስ ሓድሽ ዓመት ኣብፀሓና ይብል። መላእ ሕብረተሰብ ትግራይ ከምኡ ከዓ ሕብረተሰብ ኤርትራ እንኳዕ ናብ ዝኽብር በዓል ኣብፀሓካ። በቶም ጀጋኑ ደቅኻ ክትዕወትኻ ኣይኮነ ደሎምስ ትማል ትማል እኳ ብውሕዳት ኣንፃር ብዙሓት ሓመድ ዝሒዝካ ተሲኻኻ ሞ ስለዚ ኣጆኻ ኣጆኹም ኣጆና ርሑስ በዓል ንኩላትና።